ሰላምን ጥዕናን ንዓኹም እውን ክቡራት ሰማዕቲ፣ ከመይ ቀኒኹም? እዚ ሰዶ ኢንተርቴንመንት እዩ። ክቡራት ሰማዕቲ፣ ሎሚ ድማ ቀዳማይ ክፋል ዛንታ ሃይስኩል ኣብ ታሽዓይ ምዕራፍ ሒዘልኩም ተመሊሰ ኣለኹ። ክቡራት ሰማዕቲ፣ ኩሉ ትህቡኒ ዘለኹም ርእይቶ የንብቦ እየ። እዚ ዛንታ እዚ ድማ ንመነባብሮና ሓቀኛ ህይወትናን ዝውክል ክኾነለይ ስለ ዝደሊ፣ በቲ ህይወት ትመርሖ መንገዲ እምበር በቲ ኣነ ዝደልዮ ከም ደራሲ እውን ዝሓስቦ ጥራይ ክመርሖ ዝደሊ ዛንታ ከም ዘይኮነ ክትርድኡለይ ይደሊ። ክቡራት ሰማዕቲ፣ ብዛዕባ ዛንታ ሃይስኩል ገለ እውን ብዛዕባ ክትፈልጥዎ ትደልዩ ዝኾነ ሕቶታት እንተ ደኣ ሃልይኩም ኣብ ኮመንት ጸሓፉለይ እሞ ኣብ ቀረባ ግዜ ሓጺር ዕላል ክገብር ስለ ዝኾንኩ ኣብቲ መደብ ብክፉት ልቢ ንሕቶታትኩም ክምልስ ምዃነይ በዚ ኣጋጣሚ እዚ ክሕብረኩም እደሊ። ሕቶታትኩም ክጽበ እየ። ንሎሚ ቀዳማይ ክፋል ኣብ ተሽዓይ ምዕራፍ ዛንታ ሃይስኩል ሒዘልኩም መጺአ ኣለኹ። ሰናይ ምክትታል ይግበረልኩም። እዚ ቆልዓ ህይወቱ ከሲሩ እዩ ዝመስል ዘሎ ቢቢ። በቃ ተስፋ ብሉ። እንታይ ኢኻ ትብል ዘለኻ እታ? ክሳብ ክንዱ ድዩ ተዳኺሙ ዘሎ? እወ፣ ምስ ልቡ የለን። ኣምላኽ ጥራይ ይኽደኖ እምበር ኩነታቱ ኣሰካፊ እዩ ዘሎ። ካብ ምንታይ ተበጊስካ ከምዚ ትብል ኣለኻ ማለት እዩ? ኣብ ዝተፈላለዩ ከዘናግዕዎ ይኽእሉ እዮም ዝበልክዎም ቦታታት ወሲደ ክምዕዶ ይፍትን እየ። ግን ንሱ ፈጺሙ ዝሰምዕ ኣይኮነን። በቃ ናብታ ዝነበራ ዕላል እዩ ዝምለስ። ሕሉፍ ሓሊፍዎ ሰዓት ሙሉእ ተዛሪበዮ፣ ኣብታ ቅድሚ ሰዓት ዝተዛረባ ዘረባ ጥራይ ቆይሙ ጸኒሑ ካብኣ ጀሚሩ እዩ ዝዛረብ። እዚ ኸኣ ፍጹም ናይ ጥዕና ኣይኮነን። ኣድሓኖም ምስ ቢቢ ብዙሕ ግዜ ኣሕሊፉ ስለ ዝነበረ እዩ ተስፋ ከም ዘይብሉ ተዛሪቡ። ብርግጽ ማዕረግ ተስፋ የብሉን ዝብል ሙሉእ መደምደምታ ሂቡ እዩ። ቢቢ ነታ ኣዚዝዋ ዝጸንሐ ቢራ ግብ ኣቢሉ ካብኡ ንእሽተይ ኣርሕቕ ኣቢሉ ነታ ዌተር ካልእ ክተምጽእ ኣዘዛ። ከምኡ ይትበል ኣድሓኖም። ክሳብ ክንድዚ ተስፋ ክትቆርጽ ጽቡቕ ኣይኮነን። እዚ ቆልዓ ሃነይነይታ እዩ ዝጻወተሉ ዘሎ። ናተይን ናትካን ሓገዝ ከም ዘድልዮ ድማ ፍሉጥ እዩ። ካብኡ ናብኡ ናትካ ሓገዝ። ክላ ክላ፣ እንተ ዝካረጅ ጽቡቕ ነይሩ፣ ንኹላትና እውን ዕርፍቲ እዩ። ዋዕ! ኣታ ኣድሓኖም እንታይ ወሪድካ እታ? እንታይ ዓይነት ዘረባ ትዛረብ ኣለኻ? ዋዕ! እዞም ብሰውራ ዝመጻኹም ሰባት ጥዕና ኣለኩም ድዩ? ህይወት ሰብ ከመይ ዝቐለኩም? እንተ ዝካረጅ ትብል? ንእሽተይ ቆልዓ እኮ እዩ። መንእሰይ እኮ እዩ እታ ኣድሓኖም። እንታይ ዓይነት ዘረባ ኢኻ ትዛረብ ዘለኻ? ኣይትሰንብድ ቢቢ። ዕረፍቲ ምባል እየ። እዚ ቆልዓ ህይወቱ ዘራሪግዎ እዩ። ካብ ኣእምሮኡ ስሒቱ ፈቐዶ ጎደና ኮለል ዝብል ሞት ደኣ ምኽዳን እንድዩ። ባእ በጃኻ ኢለካ ሱቕ በል። ዋዕ፣ ካባኻ ዘይጽበዮ ዘረባ ኢኻ ትዛረብ ዘለኻ። ክንሕግዞ ኣለና እዚ ቆልዓ እያ። እወ ኣነስ ኣታ በጃኻ ሱቕ በል ኣድሓኖም። የኽፍኣልካ እዩ። እንታይ ዓይነት ዘረባ ትዛረብ ኣለኻ? ኣራይ በቃ በል እስከ ደሓን። እንታይ እሞ ክንብል ኢና? ቢቢ ዝመጸቶ ቢራ ከም ብሓድሽ ናብ ቢኬሪ ከይገምጠለ ከም ዘለዋ ክሰትያ ጀመረ። ኣብ መንጎ ክልቲኦም ድማ ስቕታ ነጊሱ። ስቕ ስቕ ኮይኑ። ክልቲኦም ከይተጠማመቱ በብወገኖም ምስ ሓሳባቶም ኮይኖም ቢርኦም ሰተዩ። ድሕሪ ገለ ደቓይቕ ግን ኣድሓኖም ባዕሉ ዘረባ ጀመረ። ኣደይ ከኣ ትማሊ ደዊላትለይ ነይራ። እንታይ ትዛረብ እሞ እንታይ ደኣ ኢላትካ? ኣደይ ኣሪጋ። ኣህ፣ ኣይ ኣደይ፣ ከፊኡኒ ዘይወጻ ሰበይቲ። ኣነ እንድየ ሓደ ወዳ። ንዓይ ምስ ወለደት እያ ወላዲየይ መይቱ። ኣዕሊለካ ነይረ መስለኒ። ኣቦይ ምስታ ማሕበር ሸውዓተ ትበሃል ዝነበረት ግሩብ እንድዩ ዝነጥፍ ዝነበረ። ሃገራውነት ናይ ኣቦይ ዘገርም እዩ ነይሩ። ኣነ እውን ካብኡ ዝወረስክዎ ይመስለኒ። ቅድሚ ናብ ገድሊ ምኻደይ ኣብ ገዛና ውዕዉዕ ሃገራዊ ስምዒት እዩ ነይሩ። ኣነ ናብ ሜዳ ምስ ከድኩ ድማ ኣቦይ ዓሪፉ። ኣደይ ብድሕሪኡ ተመርዓወት። ብዙሓት ሰባት ብናይ ሼክስፒር መጽሓፍቲ ክግረሙ ይርኢ እየ። ኣነ ግን ኣይግረምን ክገርመካ። ፍቕሪ ናይ ኣቦይን ናይ ኣደይን እዩ ንዓይ ዝዓበየ። ቢቢ ዓርከይ፣ ኣደይ ነቦይ ምስ ኣፍቀረት ልባ ተደፊኑ እዩ። ምስ ሞተ ብድሕሪኡ ክትስዕብ ብዙሕ ኣጽዒራ እዮም ዝብልዋ። ኣይኮነላን። ኣነ 91 ኮይኑ ነስመራ ምስ መጻኹ፣ ኣደይ ካባይ ብዙሕ ተስፋ እዩ ነይርዋ። ቀልጢፈ ናብ እስሪ ቤት ኣትየ። ተኣሲረ ድሕሪ ነዊሕ ዓመታት ምስ ወጻኹ እውን ተስፋ ዝነበረኒ ውላድ ከም ዘይምዃነይ እንዳረኣየት ወደይ ካብ ኣፋ ፈልያ ኣይትፈልጥን ኣደይ። ኣይ ኣደይ ሽኮር። ድሕሪ ክንደይ ዓመታት እናሃለኹልካ ናብ ስደት ወጽየ። ኣብዚ ሕሸኒ መቸም ጸጸኒሐ እተን ኪሎ ቡና እሰደላ እየ። ግናስ ውላድ የብለይ፣ ናብራ የብለይ፣ ሓደ ወዳ ክንሰይ ኮንቶ። ቢቢ፣ እዚ እንዲ ደኣ እሞ ዝኸበደ ደኣ። ነዚ ጸይርና እንዳኸድና እዞም ቆልዑ ብዘይጠቅም ክጭነቑ ክንርእዮም ከለናስ ኣይሕርቐናን ዶ መስለካ? ከምኡ ይትበል ኣድሓኖም። ንሕና ዓበይቲ ኢና። ንሳቶም ግን ቆልዑ እዮም። በዚ ክጽገሙን ክጭነቑን ድማ ናይ ግድን እዩ። ክላ ግደፈና በጃኻ ኢለካ። እዞም ወለዶ እዚኣቶም ብቐደሙ ተስፋ ዘለዎም ወለዶ ኣይኮኑን። ኣታ ከምኡ እንዶ ኣይትበል ኣታ ኣድሓኖም። በቃ እዚ ቆልዓ ሓገዝና ደሊ ኣሎ፣ ንሕና ኸኣ ንሓግዞ። ምራይ እስከ በል ደሓን። 30 ሓሊፍካ ዶ ቆልዓ በሃል ኮይኑ? ብነብሱ ደኣ እቲ ግዜ ከም ገለ እዩ። ግደፈና በቃ፣ ሕጂ ደሓን ካልእ ነገራት ነዕልል። ኣድሓኖም ናብ ፊቱ ምስ ጠመተ ማዕርግ ናብኦም ገጹ ክስጉም ረኣዮ። እዚ ቆልዓ ጸዊዕካዮ ዲኻ? ኣይጸዋዕክዎን። ብኸመይ ደኣ እሞ መጺኡ? ገና ዘረብኦም ከይወድኡ ማዕርግ ኣብ ጥቕኦም ቀረበ። ጽቡቕ ገይሮም ሰላም ኢሎሞ። ኮፍ ምስ በለ ድማ ኢዱ ሓፍ ኣቢሉ ወይተር ጸውዐ። ወይተር ምስ መጸት ድማ ከም ናቶም ቢራ ኣዘዘ። ማዕርግ፣ በየን በየን ደኣ? ገዛ ጸኒሐ። ኣብዚ ዘለኹም ከማን ኣይመሰለንን ነይሩ። እሞ ከመይ ሓዲርካ? ደሓን እየ፣ ጽቡቕ፣ ጽቡቕ ሓዲረ። ፍናን ብዙሕ ግዜ ደዊለሉ ክቕበለኒ ኣይከኣለን። ናብቲ ገዝኡ ከይደ እውን ክረኽቦ ኣይከኣልኩን። ኣነ እኮ ዋላ ሓደ ኣይደለኽዎን። ስራሕ ንኽጅምርሲ ክሕግዘኒ እየ ደልየ። ደሓን ክትሰርሕ ጥራይ ተበገስ እምበር፣ ብዛዕባ ስራሕ ጸገም ዝበሃል የለን። ሓደ ዓርከይ ኣሎ ክዛረበልካ እየ። ቅድሚ ንስኻ ምዝራብካ ንፍናን ናይ ግድን ክረኽቦ ኣለኒ። እሞ ንፍናን ብስራሕ ኣይኮንካን ደሊኻዮ ዘለኻ ማዕርግ? እወ፣ ግደ ሓቂ ብስራሕ ዘይኮነሲ ናይ ግድን ክረኽቦ ደልየ ኣለኹ። ገጹ እንዳጠመትኩ ክሓቶ ዝደለኹ ሕቶታት ኣለኒ። እሞ ንሱ እንተተራኺብና ማዕርግ ክሓርቀለይ እዩ ዝብል ርእይቶ እዩ ዘለዎ። ተተራኺብና ተዘይኮነስ ኣብ ዘለዎ ከይደ እውን ክቐትሎ ይኽእል እየ። ኣብ ከምኡ ከይበጻሕኩ ግን ናይ ግድን ክረኽበኒ ኣለዎ። ዝግ በል ኣታ ቆልዓ። ኣብዚ መጺኻ ስኢልካ ሓፍሓፍ ኣይትበል። እንታይ ገይርካ ኢኻ ክትቀትሎን ክትጸርፎን? ማዕርግ፣ ኣድሓኖም ስቕ በል። ክረኽቦ ደልየ ኣለኹ፣ ከዛርቦ ደልየ ኣለኹ። እዚ ጉዳይ ኣብ ካልእ ነገር ከይበጽሕ እንተ ደኣ ክትፈትሕዎ ትደልዩ ተኾንኩም፣ ኣነን ፍናንን ክንራኸበሉ ንኽእል መንገዲ ክትፈጥሩ ኣለኩም። እንተዘይኮይኑ ኣነ ማዕርግ ኣይኮንኩን። ኣብ ዘለዎ ከይደ ክረኽቦ እየ። በቃ ደሓን ማዕርግ። ኣነ ከም ቢቢ ዝከኣለኒ ክገብር እየ። ንፍናን ክረኽቦ እሞ ተራኺብኩም ክትዘራረብሉ ትኽእሉ ባይታ ከጣጥሕ እየ። ጽቡቕ። ኣነ እውን ከማይ እየ ደልየ። ዋላ ሓንቲ ዝበልክዎ የብለይን። ሓራይ እንድሕር ተራኺብኩም ከ እንታይ ኢኻ ክትብሎ? እንታይ ከም ዝገበረ ይሓቶ። ንሄርሞን ንትዕድልቲ ክህባ ዝገበረ ስለምንታይ ምዃኑ እውን ክሓቶ እየ። እሂ እንተሃቦ እሞ እንታይ ጸገም ኣለዎ ድዩ? ከምቲ ንስኻ ህይወት ዝጀመርካዮ ንሳ ህይወት ክትጅምር እኮ እዩ ሓጊዝዋ። እወ ኣነ ግን ዝጀመርክዎ ህይወት የብለይን። ቃል ኪዳንና ከ ኣየውረድናን። ኣነን ንሳን ቃል ኪዳን ከም ዘለና ትፈልጡ እንዲኹም። ቢቢ፣ ኣድሓኖም፣ ዋእ፣ ንስኹም እንዲኹም ነርኩም ሽማግለታት ግዲ። እወ ሽማግለታት ነርና። ቅድሚኡ ከኣ ንስኻ ወሊድካ ከለኻ ንዓኻ እውን ንሽፍነልካ ነርና። ሕጂ ካልእ ሰብ ክትከውን ኣይትፈትን። ነዛ ቆልዓ ግደፋ ህይወታ ትግበር ማዕርግ። ንጻወረካ ኢና ደለና እምበር በዚ ትገብሮ ዘለኻ ናይ ብሓቂ ገበን እዩ። ትስስዕ ኢኻ ደለኻ። ግደፉኒ። ናይ ግድን ክረኽቦ ኣለና ኣነ። ክረኽቦ እየ። ዋላ ሓደ ዝፍጠር ነገር የለን። ትዛረብዎ፣ ክረኽቦ እየ፣ ትዛረቦ ኢኻ። በጃኹም ንክረኽቦ ሓግዙኒ። በቃ ደሓን ዘረባ ንዕጾ ማዕርግ። ጸገም ዝበሃል የብሉን። ኣነ ከይደ ንፍናን ክዛረቦ እየ። ክልቴኹም ተራኺብኩም ከኣ ትዘራረቡ። ቢቢ ምስ ኣድሓኖም ተጠማመቱ። እቲ ጉዳይ ጥዕና ከም ዘይብሉን እንተ ደኣ ተራኺቦም ጥራይ እውን ክሕሽ ከም ዝኽእል ክልቲኦም ብኣጠማምትኦም ዝተረዳድኡ ይመስሉ። ቢቢ ንፍናን ረኺቡ እቲ ጉዳይ ከም ዘለዎ ኣዕሊሉ ኣብ ሓደ ቦታ ከራኽቦም ድማ ናይ ኩሎም ርድድእ ኮይኑ ተፈላለዩ። ኮኾብ ሰንበት ንግሆ ተሲኣ መግቢ ክትሰራርሕ ኣርፊዳ። ጓላ እውን ድሮ ጎቢዛትላ ስለ ዝነበረት እግራ ኣብ ሳሎን ሰቒላ ቲቪ ትርኢ። በዓል ቤታ ግን ኣይነበረን። ኩሉ ዝሰርሐቶ መግቢ ቀራሪባ፣ ቡን ኣዳልያ፣ ገዝኣ ድማ ሰቲ ነሳኒሳ፣ ዕምበባ ነጺጋ፣ ካብ ኣሜሪካ ካብ ያኔት ማሕዛኣ ዝመጸታ ጻዕዳ ቀይሕ ነጠብጣብ ሕብሪ ዘለዋ ጽብቕትን ረቃቕን ብጃማ ለቢሳ፣ ጨጉራ ጽቡቕ ጌራ ኣተሓሒዛ፣ የዕንታ ኩሕሊ ኮሓሒላ፣ ሰብኣያ ካብ ዱባይ ዘምጸኣላ እሞ ተባኢሶም ስለ ዝነበሩ ግን ፈጺማ ጌራታ ዘይትፈልጥን ደርብያታ ዝነበረት ጨና እንደገና ኣብ ነብሳ ነሳኒሳ ኣብ ሳሎን ምስ ጓላ ኮፍ ኢላ ክመጽእ ትጽበዮ ነበረት። እዛ መዓልቲ ብጽቡቕ እያ ክትቅበላ ደልያ ዘላ። ኣብ ህይወታ ዝዓበየ ውሳነ ትውስነላ ዝነበረት መዓልቲ ምዃና እውን ተረዲእዋ እዩ። ቢቢ ደዊሉ ማዕርግ ሕማቕ ከም ዘሎ፣ ካልኣይ ግዜ እውን ናብ ሄርሞን ክምለስ ከም ዝደለየ ምስ ነገራ ልባ እያ መሊቋ። ጠርጢራቶ እውን ስለ ዝነበረት ዋላ ሙሉእ ብሙሉእ ኣይኹን እምበር ዝነበረን ይኽፋእ ይጸብቕ ህይወታ ፋሕ ኣቢሉ ከም ሄርሞን ዘርሙ ዝርሞይ ክገብረኒ ደልዩ ዝብል ሃንደበታውን ውዱእን ሓሳብን ውሳነን እዩ መጺእዋ። ከምቲ ዝነበረቶ ከም ትኸውን ገይርዋ። ኣብዛ ሰሙን እዚኣ ድማ ንሰብኣያ ይቕሬታ ክትሓቶ ክትዳሎ እያ ቀንያ። ክትሓቶ ጥራይ ዘይኮነ እውን ኩሉ ዘጋጠመ ሓደ ብሓደ ነጊራ ካብ ውሽጣ ይቕሬታ ሓቲታ ነቲ ፋሕፋሕ ክብል ቀሪቡ ዝነበረ ናብራኣ ክትመልስ እያ ወሲና። ኣብ ርእሳ እውን ከምቲ ንሳ ትሓስቦ ሰብኣይ ዋላ ኣይኹን እምበር ኦሮማይ ወሊደ እየ፣ ካብ ሎሚ ካልእ ኣማራጺ የብለይን። ኣነ ምስኡ ተመሳሲለ ምንባር ይሕሸኒ። ዋላ ኣይጥዓመኒ፣ ዋላ ኣየኽብረኒ፣ እዛ ዘላትኒ ህይወት ንዓይ ክብረተይን ናይ ዘለኣለም መንበረይን እያ። ወሊደ ዘሚደ እየ፣ ናብራይ ድማ ክዕቅቦ ኣለኒ ዝብል ተሪር ውሳነ ኣሕሊፋ። ሰዓት 1 ናይ ቀትሪ ምስ ኮነ ድማ ድምጺ መኪና ኣብ ታሕቲ ገዝኣ ሰምዐት። ገዝኣ ግራውንድ ፕላስ 1 ኮይኑ ኣብ ታሕቲ ድማ ዝካረ ሰራቪስ ኣለዎ። መኪና ናይ ሰብኣያ ካንሸሎ ተኸፊትላ ንውሽጢ ከም ዝኣተወት ረኣየት። ሰብኣያ እውን ንላዕሊ ክድይብ ድምጺ ሰምዐት። መጺኡ ማዕጾ ከፊቱ ነቲ ውሽጢ ገዛ ምስ ረኣዮ ኩሉ ነገር ተቐያይሩ ጸንሖ። ጓሉ ዘሊላ ከይዳ ክትሕቆፎ ከላ፣ ኮኾብ ግን ኣብ ዘላቶ ኮፍ ኢላ ደምዚዛ ስቕ ኢላ ነይራ። ካብ መኪንኡ ወሪዱ ንላዕሊ ገዛ ምስ ደየበ ድማ ኮኾብ ኣዝያ ሸኪራ፣ ገዝኣ ማዕሪጉ፣ ጥዑም ጨና እውን ጸንሖ። ከምዚ ዓይነት ፍጻመ ካብ ዘይርኢ ዓመት ኣቑጺሩ ነይሩ። ሎሚ ገለ ዶ ኾን ተፈጢሩ ድማ በለ። ጓሉ ዘሊላ ከይዳ ተሓቖፈቶ። ኮኾብ ግን ካብ ሳሎን ተሰአት። ነብሳ ከም ዝኸበዳ ንሓንሳብ ኣብ ዘላቶ ጸኒሓ ብሓይሊ ተሲኣ ግን ደው በለት። ሚጡ ጓለይ፣ ኪድ በሊ ምስ ኣልጋ ጽንሒ። ምስታ ሰራሕተኛ ናይ ገዝኦም ክትጸንሕ ኣዚዙ ንሱ ናብ ኮኾብ ሰጎመ። ጓሉ ኣፋንዩ ናብ ኮኾብ ከይዱ ኣብ ጥቓኣ ደው በለ። ክልቲኦም ድማ ከም ዓንዲ ደሪቖም ደው ኢሎም ተጠማመቱ ጥራይ። ባዕሉ ዝገዝኣላ ጨና ድማ ናብ ኣፍንጭኡ ሃንገፍ በሎ። ምጥምማት ጥራይ እዩ ነይሩ። ዝኾነ ዘረባ የለን። ምስቲ ኩሑል ኣዒንታ፣ ምስቲ ከደራይ ሕብራ ካልእ ጽባቐ ፈጢሩ። ንሱ እውን ማዕርግ ናብ ህይወቱ ምምጽኡን ምስዓሩን ተሰሚዕዎ ስለ ዝነበረ፣ ኣብዛ መዓልቲ እዚኣ ግን ዝሰዓረ ኮይኑ ስለ ዝተሰምዖ ኣብ ውሽጡ ገለ ሞራል ፈሰሶ። ኮኪ፣ ኣቤት፣ ካብ የዕንቲ ናይ ኮኾብ ሃንደበት ፍሩይ የዕንቲ ኣብ ምዕጉርታ ኮረር ኮረር በለ። ናብኣ ቅርብ ኢሉ ድማ ሕቑፍ ኣቢሉ ሰዓማ። ክልቲኦም ድማ ብስምዒት ተሓቋቖፉ። ይቕረ በለለይ። ገና በዲለካ ክኸውን ይኽእል እየ። ይቕረ በለለይ በጃኻ። ኣብ ሕቑፎኡ ኮይና ይቕሬታ ሓቲታ ኮኾብ። ኖ፣ ንስኺ እምበር ይቕረ በልለይ። እቲ ጌጋ ናተይ እዩ ነይሩ። ካብ ሎሚ ኣነ ናትኪ፣ ንስኺ ድማ ናተይ ኢኺ። ኣነ እምበር ናትካ ንማዕርግ ፈትየ ኣይኮንኩን፣ ግን ኣይተኽብረንን ኢኻ ንስኻ። ንዓይ ክብረት ስለ ዝኸልኣኻኒ፣ ንሱ ኸኣ ስለ ዘኽበረኒ እየ እምበር፣ ንዓኻ እየ ዘፍቅር። ካብ ሎሚ በጃኻ ልበይ ኣይትስየኒ። ኣነ ምሳኻ ክነብር እየ ዝደሊ። ይኣምነኪ እየ ኮኪተይ። ካብ ሎሚ ድማ ስጋ ማማ ንዓኺ እየ ዘኽብር። ፍጹም ኣይሕስረክን እየ። እንኳዕ ጥራይ ተመለስክኒ። ብሓቂ እየ ዝብለኪ፣ ልበይ ተሰይሩ እዩ ነይሩ። ኣነ የፍቅረኪ እየ። እቲ ኩሉ ዝገብሮ ዝነበርኩ ካብ ሎሚ ንንየው ኣይገብሮን እየ። እመንኒ። እመንኒ ኮኪተይ። ከኽብረኪ እየ። እሺ። ኣነ ድማ ኣባኻ ዝደልያ ሓንቲ ክብረት ጥራይ እያ። ካልእ ዋላ ሓንቲ ኣይደልን እየ ኣነ። ኣነ ንዓኻ እየ ዘፍቅር። ምሳኻ ክነብር እየ ዝደሊ። 3 ወርሒ ምሉእ ፈጺሞም ዘይተዛረቡ ክልተ ሰብ ሓዳር ብሓንሳብ ልቦም ጸገኑ። ኣብ ጥቓ ፍትሕ በጺሑ ዝነበረ ናብራ ሓዳሮም እውን ከም ብሓድሽ ካልእ መንፈስ ተላበሰ። ኮኾብ ብውሽጣ በቲ ትብሎ ዝነበረት ሕጉስትን ዕግብትን ኣይነበረትን። ብልባ ትዛረቦ ዝነበረት እውን ኣይኮነን። ንሳ ነቲ ክፈርስ ቀሪቡ ዝነበረ ሓዳራ ክትመልስ ዝደለየትሉ ቀንዲ ምኽንያት ናይ መዓርግ ምንቅስቓሳት ኩሉ ተስፋ ስለ ዘይሃባ እምበር፣ ንሳ ተፍቅሮን ምስ መን ክትነብር ከም ትደልን ንጹር እዩ ነይሩ። ኣብዛ ሰዓት እዚኣ ግን እቲአን ዝገበረተን ጥራየን ዘዋጽኣ። ዋላ ፌክ ተዛሪባ ድያ፣ ዋላ ናይ ብሓሶት ነቢዓ ድያ፣ ነቲ ክባላሾ ዝቐረበ ሓዳራ መሊሳ ምስ ክብረታ ኣብ ዝተጀመረ ህይወታ ክትነብር ዝወሰነት መሰለት። ክልቲኦም ድማ ተሓቋቒፎም ብጉያ ናብ መደቀሲኦም ክፍሊ ከዱ። ሰንበቶም ድማ ካብ ቡን ጀሚሮም መግቢ ንኸብዶም፣ መግቢ ንስምዒቶም እውን ተቓደሱ። ልቢ ከም ቃሉ ገበረ። ናብ ፍናን ከይዱ ቀስ ገይሩ ኣረዲኡ ምስ ማዕርግ ክራኸቡ ግዜን ቦታን ፈለየ። ምስ ኣድሓኖም ገለ ከይፍጠር ኣብ ጥቕኡ ክጸንሑ ከም ዝኾኑ እውን ቃል ኣተውሉ። ንሱ ኣዝዩ ክትሕት፣ ማዕርግ ኣብ ጽቡቕ ኩነታት ከም ዘየለ፣ ንዕኡ ዓቕሊ ከም ዘድልዮ እውን ነገርዎ። ፍናን ኣብ ዝተባህሎ ቦታን ቆጸራን ኣቐዲሙ እዩ በጺሑ። ማዕርግ ብፊቱ ክመጽእ ምስ ረኣዮ ብስንባደ ካብ ዝነበሮ ብድድ ኢሉ ተስአ። ሰላም ክብሎ ፈቲኑ፣ ማዕርግ ግን መጺኡ ሰላም ከይበሎ እዩ ኮፍ ኢሉ። ድሕሪ እታ ካብ ኣስካላ ሆቴል ኣስመራ ቻው ኢልዎ ምኻዱ ድማ ንፈለማ ግዜ እዩ ገጽ ናይ ማዕርግ ዝርኢ ዝነበረ። ማዕርግ ነብሱ ወዲኡ፣ ዘይምሱል መሲሉ፣ ምዕጉርቲ እውን ጠፊኡ፣ ጠሊሙ፣ ካልእ ሰብ መሲሉ። ግዳ ሓቂ ንፍናን ካብ ልቢ ኣደንገጾ። "ፍናን፣ ክዛረበካ ስለ ዝደለኹ እየ ጸዊዐካ።" ዘረባ ጀመረ ማዕርግ። ኣብ መንፈሱ ርቡሽነት ነይሩ። ቀስ ኢሉ እውን ክዛረብ ኣይከኣለን። ነዲሩ፣ ሓሪቑ፣ ትንፋሱ እንዳሃወኾ እዩ ተዛሪቡ። "ማዕርግ፣ ከመይ ኣለኻ? ንሱ ንዓኻ ዝምልከት ኣይኮነን። ስለምንታይ ቴሌፎን ዘይተቐበልካኒ?" "ቴሌፎን ክቕበለካ እሞ ንምንታይ?" "ንምንታይ ክትብለኒ? ኢልካ ስምዓኒ። ፍናን፣ መን ምዃንካ ረሲዕካ ስለ ዘለኻ፣ መን ምዃንካ ባዕለይ ክነግረካ እየ።" "እሺ፣ ሓራይ ንገረኒ።" ፍናን ንኽጻረፍን ንኽዋረድን ምዃኑ እንዳተረድኦ፣ "ሓራይ ተዛረብ" ኢሉ ብህድኣት መለሰሉ። ዝተባህለ ቃል ይበሃል ድማ ከምቲ ዝኣተዎ ቃል ሓንቲ ከይመለሰ ብዓቕሊ ጥራዩ ክሓልፎ ነይርዎ። "ፍናን፣ ኣነ ማዕርግ ይበሃል። ትፈልጥ ኢኻ፣ ኣብ ሃብታም ስድራ እየ ዓብየ። ዋላ እኮ ድሒረ ንህይወት ብብዙሕ ማእዝና ይርኣያ እምበር፣ ሓንቂቐ ዝዓበኹ ምዃነይ ግን ንስኻ እውን ትፈልጥ ኢኻ። ኣነ ብጽጋበይ ካብ ገዛይ ወጺአ። በይነይ ክነብር ዝጀመርኩ ድማ ባዕለይ እየ።" "ጽቡቕ ኣለኻ። ንስኻ ግን ኣቦን ኣደን የብልካን። ኣዴኻ በበሻውል ደርብያትካ ከይዳ። ሳላ ናተይ ጻዕሪ ኢኻ ድማ ንህይወት ዝተላለኻያ። እወ፣ ክሳብ ሕጂ ስድራ የብልካ፣ ገለ የብልካ፣ ሓዊ የብልካ፣ ኣደ የብልካ። ኩሉ ኣነ እየ ነይረ። ንሄርሞን እውን ብኣይ ኢኻ ትፈልጣ። ተጋግየ ድየ ፍናን? እንታይ ደኣ ስቕ ኢልካ? ድሕሪ ተተጋግየ ክትእርመኒ ትኽእል ኢኻ።" "ኖ፣ ኣይተጋገኻን፣ ቀጽል።" ኩሉ ዘረባ ናይ ማዕርግ ባጫ ምንባሩ ዝተረድአ ፍናን ስምዒቱ ጸቒጡ ይሰምዕ ነይሩ። ነቲ መሪር ከም እሾኽ ንእዝኑ ዝወግኦ ዝነበረ፣ ከም ሓዊ ንውሽጡ ዘሳቒ ዝነበረ ቃላት ናይ ማዕርግ ተጸሚሙ ምስማዕ ቀጸለ። "ምናልባት ሕጂ ዊንታ እታ ከማን ዘርከበ ዝሓድረላ ዝነበረ ኣዴኻ ብህይወት የላን። ንሳ እውን ኣብ ዝብጻሕ ምስ ኣብጻሕኩኻ ረኺባትካ። ኩሎም እዚኦም ሕጂ ጸግዒ ትብሎም ዘለኻ በዓል ቢቢ፣ በዓል ርሓኖም፣ በዓል ሄርሞን ድማ ኣነ ኣላለየካ። ንናተይ ክብሪ እዮም ምሳኻ ዝኸዱ ነይሮም። ዊንታ፣ እታ ድሒራ ሉላ ምዃና ዝፈለጥካያ ኣዴኻ ኣይዕበየትካን። ኣነ ኣብ ዝብጻሕ ኣብጺሐካ። ንህይወት ኣብ ጎደና ኾንካ ኢኻ ትቃለሳ ነይርካ። ካብ ጎደና ኣውጺአ ኣምሂረ ሰብ ዝገበርኩ ኣነ ማዕርግ እየ። ሓቂ ኣይኮንኩን ድየ?" "ጽቡቕ ኣለኻ። ግና ኣነ ንማዕርግ ዝበሃል ሰብ ኣይጠለምኩ። ማዕርግ እዩ ንማዕርግ ጠሊምዎ።" "ኣነ ዝመሃርኩኻ ቃላት ኬድካ ክትዛረበኒ ትኽእልን ኢኻ። ኣነ ድየ ዝቐርበካ ዋላ ሄርሞን? መን ይቐርበካ?" "ክልቴኹም ኣይትቐርቡንን ኢኹም። ንዓይ ሓቂ ጥራይ ዝቐርበኒ። ኣነ ንሓቂ እየ ዝሓቅቕ።" "ስቕ በል! ሓቂ ኣይትፈልጥን ኢኻ፣ ንስኻ ጓሓፍ ኢኻ።" "ኣነ ጓሓፍ እየ?" "እወ ጓሓፍ። ከማን፣ እወ ጓሓፍ። ጓሓፍ ከማን ክውሕደካ። ተጓሒፍካ ነይርካ። ኣነ መጺአ ድማ ሰብ ገይረካ። ንስኻ ጓሓፍ፣ ሄርሞን ጓሓፍ፣ ኩልኻትኩም ጓሓፋት። ስድራኹም ኣይትፈልጡ፣ መንነትኩም ኣይትፈልጡ። ኣነ ግን ማዕርግ እየ። ክትፈልጥ ዝበለጸ ህይወት ድማ ምስ ኮኸበይ ክረኽቦ እየ። ኣይትጠራጠር።" የዕንቲ ናይ ማዕርግ ንብዓት ኣይነበሮን። ቀይሕ ሕብሪ ለቢሱ፣ ከፍርሕ መዓት ሰብ ኮይኑ፣ ምስቲ ዝነበሮ ጽልሚ፣ ምስቲ ዝበክዐ ኣስናኑ ማዕርግ ማዕርግ ኣይነበረን። ቀው ኢሉ ዝጠመተ ፍናን ድማ ልቡ ገለ ክገብሮ ጀመረ። ልቡ ደንጊጹ። ነቲ ኣብ ፊቱ ኮይኑ ዝዛረብ ዝነበረ ማዕርግ ድማ ዋላ እኮ በቲ ዝዛረቦ ዝነበረ ቃላት ኣዝዩ ይጎዳእ እምበር፣ ኣብ ከምዚ ምውዳቑ ናይ ብሓቂ ተሰሚዕዎ። ደሓን ጽቡቕ ህይወት ተጀሚርካ ደኣ ደስ ይብለኒ። ካብ ምስ ጓሓፋት ምንባር ድማ ከምኡ ይሕሸካ። ማዕርግ። እሞ ኣነ ክኸይድ ዋላ ዝተረፈ ጸርፊ ክትጸርፈኒ ዝደለኻ እውን ኣሎ ክጽበየካ። ማዕርግ ሃንደበት ብድድ ኢሉ ተሲኡ። ካብ ጅቡኡ ኣውቶማቲክ ካራ ኣውጽአ። ንዓይ ንስኻ ናይ ህይወት ዓላም ኢኻ። ዓሊምካኒ ኢኻ። ህይወተይ ብኣኻ እዩ ተበላሽዩ። ጽቡቕ። እንታይ ኾንካ ደኣ ፈሪሕካ? ካራ ምሽ ሒዝካ ኣለኻ? ፈለኒ። ኣነ ንሞት ዝፈርሕ ድዩ ዝመስለካ? ምሽ ሰብ ብልካ ስድራ ብልካ ክትብለኒ ጸኒሕካ? ዝሓዝነለይን ዝሓስበለይን ስድራ ከም ዘይብለይን እንዳፈለጥካ ደኣ ተኾንካ ፈሪሕካ? ቅተለኒ ጆኻ። ዝሓተካ ሰብ የለን። ቅተለኒ። ክቕትለካ ጥራይ ኣይኮንኩን ከሳቕየካ እየ መጺአ። እሞሲ ሃየ ቅተለኒ እየ ዝብለካ ዘለኹ። ሃየ ቅተለኒ። ሰብኣይ ኩን። ደምካ ክሰትየካ እየ። ንስኻ ንዓይ ጸጋዒ እምበር ኣንጻረይ ክትኸውን ኣይነበረካን ፍላል ሓወይ። ንምንታይ ፈሪሕካ ክሕግዘካ እየ ዘይትብለኒ? ኣነ ንዓኻ ክቐትለካ ዓቕሚ ከም ዘይብለይ ስለ ዝፈለጥካ ዲኻ? ንምንታይ? ንምንታይ ዘይትፈርሕ? ክሕግዘካ እየ፣ ሰብ ክኾነካ እየ ዘይትብለኒ እታ ፍናን ሓወይ? ማዕርግ ምለሰለይ። ማዕርግ ደልዮ። በጃኻ ማዕርግ ምለሰለይ። ኣነ እሞ ጓሓፍ እንዴ? እንታይ ኮይነ ማዕርግ ክመልሰልካ? ማዕርግ ትመልሰልካ ኮኾብካ ጥራይ እያ። ፍናንን ሄርሞንን ንዓኻ ጓሓፋት እንዲና። እዚ ኻራ ወስ ዝበልካኒ ድማ ከም ዝቐተልካኒ እየ ዝወስዶ። ሰሚዕካ ኣለኻ? ቀቲልካኒ ከም ዘለኻ ፍለጥ። ፍናን ገዲፍዎ ካብቲ ቦታ ብናህሪ ተዓዝረ። ኣብ ርሑቕ ኮይኖም ክከታተሉ ዝጸንሑ ቢብን ኣድሓኖምን ድማ ወስ ክብል ምስ ረኣይዎ ክመጹ እኳ ሓሲቦም እንተነበሩ፣ እቲ ጉዳይ ከም ዝዘሓለ ሪኦም ግን ኣብ ዘለውዎ ደው በሉ። ፍናን መኪንኡ ኣልዒሉ ብናህሪ ክኸይድ ከሎ ድማ ቢቢ ደድሕሪኡ ሰዓበ። ኣድሓኖም ካብ መኪና ወሪዱ ናብ ማዕርግ ክስጉም ምስ በለ፣ ኣብ ናይ ሰከንድታት ፍልልይ ነቲ ደው ኢሉ ክሪኦ ዝጸንሐ ማዕርግ ሰኣኖ። የማን ጸጋም ኣብቲ መናፈሻ ግልጽልጽ በለ። ማዕርግ ግን ኣይነበረን። ኣድሓኖም ጉያ ወሲኹ ናብ ፊቱ ምስ ከደ ድማ ኣብቲ ሳዕሪ ማዕርግ ወዲቑ ጸንሖ። ማዕርግ! ማዕርግ! ክጽውዖ ጀመረ። ምስ ገምጠሎ ድማ ካብ ክሳድ ናይ ማዕርግ ደም ክፈስስ ረኣየ። ሰንቢዱ ተሰኪምዎ ናብ መኪንኡ ከደ። ክቡራት ተኸታተልቲ፣ ቀዳማይ ክፋል ኣብ ታሽዓይ ምዕራፍ ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ ካልኣይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና እንዳበልኩ ክፍለየኩም እየ። ከምቲ ኣቐዲመ ዝበልኩኹም ድማ ዘለኩም ሕቶታት ኣብ ኮመንት ክትገድፉለይ ትኽእሉ ኢኹም። ክሳብ ዝምለሰኩም ብሩኽ ቅነ ንኹላትና።